ናብቲ ናትካ ወይ ከዓ ናብቲ ናይ ዓድና ክንምለስ ኢና። መጀመርያ እስከ ሙሉእ ስእሊ ክህልወና፣ ኣብ ኤርትራ ኩሉ ግዜ ንብል ኢና፣ ሰባት ሓሲብኩም ተባሂሎም ምኽንያቱ ዘይተፈልጠ ካብ ገዝኦም ካብ ስርሖም ተጨውዮም ኣብ ጎዳጉዲ ምስ ኣተዉ ኣበይ ከም ዘለዉ ዝፈልጥ የለን። ሕጂ እቲ ዝዓበየ ንዓይ ማለት ቃንዛ ኮይኑ ዝስምዓኒ እቲ እስሩ ጥራይ ዘይኮነ እቲ ስድራ ሙሉእ እውን ምስኡ ስለ ድእሰር ምስኡ ስለ ድጭዎ ማለት እዩ። ምክንያቱ ኣዴኻ፣ ሓውኻ፣ ኣቦኻ፣ መተዓቢኻ ኩላቶም ኣበይ ከም ተኣሰርካ ኣይፈልጡን እዮም። ኣለኻ ዲኻ ብሂወት፣ እዚ ኩሉ ማለት እዩ። ስለዚ ሙሉእ ስእሊ ክህልወና ምእንቲ እቲ ዝተጨወኻሉ ግዜ ንዓኻ ዝወረደካ ስቓይ ብመንፅሩ እውን ማለት እዩ ኣብ ስድራ ቤትካ ዝወረደ ስቓይ ስእላዊ መግለፂ ክትበኒ ሓው ፀጋይ። ንድሕሪት ክመልሰካ ሕማቕ ይስምዓኒ ግን ክንዛረበሉ። ያ ተረዲእኒ። ዛትስ ዋይ ኣብቲ መጀመርያ ከምኡ ኢለ እንሻሎ ይኣኽለኒ ኢለ ነይረ፣ ግን ዝኣኽለኒ ይመስለኒ ሕጂ እውን። ምክንያቱ ክሳብ እቲ ሸላሃት ዝፈርስ፣ ክሳብ እቲ ጎዳጉዲ ናይ ሃገርና ፈሪሱ እቶም ጭውያትና ዝወፁ ሓራ ዝኾኑ ምስክርነታ ክቕፅል እዩ። እቲ ዝወሓደ እንኮላ እዩ ሓቂ ሓይሽ፣ እቲ ዝነኣሰ እታ ንእሽተይ ነገር ክገብረሎም ዝኽእል ኣነ እሳ እያ። ምክንያቱ ካብታ ሸላ ክወፅእ ከለኹ ምስ ነብሰይ ዝኣተኽዋ እሳ እያ። ድምፂ እቶም ድምፆም ዝተዓብሰ ክኸውን ኣለኒ ኢለ እየ ገለ ወፂ። ሕጂ ኣዝዩ ንእሽተይ ገለ እዩ፣ በቃ ወላ ሓንቲ ይኮነን ኣነ ምስክርነት ዝህቦ ማለት እየ። ሓሙስ 19 ለካቲት 2009 ሓሙስ እዩ ነይሩ። ጸላም ላንድ ሮቨር መኪና ኣብ ቅድመይ ትቆም። ኣብ ኣፍ ደገ ኤርፖርት እዩ። ስራሕ ኣይከድኩም። ሰሙን ሓሚመ ኩርምተይ ሓሚመ ስለ ዝነበርኩ ስራሕ ኣይከድኩም። ሰዓት 8 ከይደ ንስራሕ ኣፍቂደ ንክምለስ እቲ መደብ ነይሩ። ምስ ከድኩ ግን እንታይ ዝብለኒ እቲ ናይ ቀረባ ሓላፊ፣ ሰባት ክድውሉና ስለ ዝወዓሉ፣ ክድለ ስለ ዝወዓልካ ጸኒሕካ እዩ። ሽዑ ግንብንብ ኢልኒ፣ ግን ሕማቕ ሓሰብኩን። ከምዚ ኢለ 4 ዓመት ክጭወ እሞ ናብ ዝኸፈ ቤት መጭወይቲ ገለ ክሳይ ይገብሩ። እንታይ ግን በቃ ኣብ ስራሕ ስለ ዘይተቐበልክዎ፣ ቶታል ኣይቅበሎን ስለ ዝነበርኩ ዘርእዮ ክስያት እውን ነይሩ። ብጋህዲ እውን ዘጠንቀቕኒ እዋናት ነይሩ። ዝሓቱ ሕቶታት ገለ ከምዚ ኣይትሕተት ዝተባሃልኩሉ ኣጋጣሚታት እውን ነይሩ ማለት እዩ። ሕጂ ንእስ ዝበለ ማእሰርቲ ወይ ገለ ወይ በቃ ብስራሕ ጥራይ እዩ ትፅቢተይ ማለት እዩ። ጸኒሕካ ኢሉ ተጸበየ፣ ተጸበየ፣ ከይዱ፣ ግዜ ከይዱ፣ ግዜ ከይዱ፣ 11:30 ምስ ኮነ ንዓና ይብለኒ፣ ሒዙ ንወፅእ። ልክዕ ኣብቲ ብሎኮ ናይ ኤርፖርት እዩ ዝወስደኒ። ኣብኡ ጸላም ላንድ ሮቨር መኪና ተገቲራ ጽንሓኒ። ኣርባዕተ ሰባት እዮም ካብታ ላንድ ሮቨር ዝወርዱ። ክልተ ሲቪል ዝተኸድኑ እዮም፣ ክልተ ከዓኒ ወታደራዊ ክዳን ዝተኸድኑ እዮም። ሓምሻዮም ኣውቲስታ ማለት እዩ። እንታይ ዝብለኒ ሕቶታት ኣለና ስለ ዝብሉ ክትከይድ ኢኻ ኢልኒ ኣረኪብኒ ዝኸይድ። ቀጥታ ወዲ ጋላ ዝበሃል እዩ ዝመጽእ ናባይ። ካብቶም ሲቪል ዝተኸድኑ ፌሮ እዩ ዘእትወለይ፣ ቦርተፊለይ ወሲዱ ኣብ መኪና ላንድ ሮቨር ደፊኡ እዩ ዘእትወ። ክዛረብ ኣይፍቀደኒ እዩ። በቃ ከምዚ ምሽ ኣሎ ዝብሎ ጠፊእኒ ገለ። ንሓደ ወላ ከምዚ ኣነ ዝበለ ዕሉል ቴሮሪስት ወይ ገለ ውንስ ብኸምኡ ክትሕዞ ኣይትኽእል ገለ። ብኸምኡ ዓይነት ኣገባብ ክትጨወዮሲ ክሳይ ኣይኮነ። ግን እቲ ዕላማ ቴሮራይዝ ንምግባር ስለ ዝነበረ ብመሰረቱ እውን እቲ ንሕና ዝተጨወናሉ ዕላማ ነቲ ዝተረፈ ሕብረተሰብ ነቶም 26 ዝተጨወና ጸሓፍቲ፣ ገኛት፣ ገጠምቲ ጌርካ ነቲ ካልእ ዝበዝሐ ክፋል ሕብረተሰብ ቴሮራይዝ ምግባር ንምርዓድ ገለ እዩ ነይሩ እቲ ድራማ። ወላ ሓንቲ ካልእ እዮም። ጸላም ላንድ ሮቨር ሒዛትኒ ብቃኘው ጌርና ብእንዳ ዜና ንታሕቲ ወሪድና ማይ ተመናይ ጌርና ዓዲ ኣቤት ኢና ንኣቱ። ዓዲ ኣቤቶ ኣውሪድኒ ገለ ናብ ሓደ ካልእ ቦታ ካብቲ እንዳ መርመርቲ ርሕቕ ዝበለ ቦታ ወሰደኒ። ልክዕ ኣብኡ ኪድ በልኩ፣ ካልሲ ጥራይ ገይሮም ከምዚ ብዘይረአ ልሕፂ ዝተኣስሩ ምሻለክ ኣፎም ተሓቲሙ ይጠማመቱ ጥራይ ጸንሑ። እዚኦም መን እዮም? ናይ ስነ ጽሑፍ መምሃራነይ ማለት እዩ። ግርማይ ኣብርሃም፣ ጋዜጠኛ ግርማይ ኣብርሃም፣ ጋዜጠኛ ኢሳቅ ኣብርሃም፣ ነጋ ወልደ ጊዮርጊስ፣ ስፔሻሊስት ሓኪምን ናይ ስፖርት ተንታንን፣ ዮሃንስ ባሲሎስ ዞሞ፣ ወዲ ዞሞ ዳይሬክተር ክፍሊ ትግርኛ ሬድዮ ባና፣ መለስ፣ ብዙሓት ብሓፂሩ ኣብኡ ይጸንሑ። ኮፍ በል ይብለኒ፣ ኮፍ ኢለ ኣይንዛረብ ኢና፣ ምዝራብ ኣይፍቀድን። ሓንቲ ለይቲ ንሓድር፣ ንጽባሒቱ ቀዳማይ ንመርመራ ወስደኒ እቲ ዋርድያ፣ ሚካኤል ኢሳቅ ዝበሃል እዩ ዝምርምረኒ። ሓፈሻዊ ምርመራ እዩ ዝገብር። ሚካኤል ኢሳቅ፣ ምናልባት ምስዚ ኣብ ሲርያ ዝረኣናዮ ወዲ ከተወዳድሮ ትኽእል ኢኻ፣ ምስዚ ዝሓነቕዎ ማለት እዩ። ከምዚ ሰባት ዝሰንከለ ገለ ብዙሕ ነገር ዝገበረ ገለ ኣጋጣሚ ኮይኑ፣ ኣብቲ ናይ ብሓቂ ቶርቸር፣ ኣብቲ ናይ ብሓቂ መግረፍቲ መርመራ ምስ በጻሕና እሱ ይኮነን ነይሩ መርማሪ፣ ክንመጽኦ ኢና እሱ። ኤኒወይ፣ ንሓፈሻ ሕቶ እዩ ዝሓተኒ፣ ጽሑፋት ካብ መን ሳንሱር ገብሮም፣ ግጥምታት ካብ መን ሳንሱር ገብሮም ዝብል ሕቶታት እዩ ጀሚሩ። ብድሕሪኡ መልሲ ነይርኒ። ብዛዕባ ጉጅለ 15 ትዛረብ ኢኻ ኣብ ጽርግያታት፣ ብዛዕባ ዝተኣስሩ ጋዜጠኛታት ትሓትት ኢኻ፣ ንምንታይ ትሓትት፣ ንምንታይ ትዛረብ፣ ምስ መን ኢኻ ትዛረብ፣ እንታይ ዕላማኻ ዝብሉ ሕቶታት እዩ ዝሓተኒ። ብድሕሪኡ ስፔሲፊካሊ ብዛዕባ ሓንቲ ዓንቀጽ ኣብ 3 ጥሪ 2009 ኣብ ኢምፔርያል ዘቕረብክዋ ህይወት ኣብ ጥርናፈ ትብል ዓንቀጽ ነይራ። ንምንታይ ኢኹም ክትጥርነፉ? ስነ ጥበባውያን ሲ ንጥርነፍ ገለ እዩ ዝብል ጻውዒት ነይርዋ እቲ ኣርቲክል። ንምንታይ ዕላማ ክትጥርነፉ ገለ እዩ ዝብለኒ። ይምልሰሉ፣ እንታይ እዩ ዝብለኒ? ደሓንኪ ጥራይ፣ እዚ ኮነ መልሲ ምልሶ ኢኻ ገለ ብለኒ። ንምሸቱ ኣየጽንሑንን፣ ካልእ መኪና ቀይሮም ፌሮ እትዮም እንደገና ናብ ማይ ስርዋ እዮም ዝወስዱ። ቤት ጭውያ ማይ ስርዋ ማለት እዩ። ኣብዚ ሕጂ ጽቡቅ ገይረ ከነጽራ ዝደሊ፣ ቅድሚ ሕጂ እውን ኣብ ገለ መኣረምታ ሂበላ ፈልጥ እየ። ማይ ስርዋ ንብዙሕ ሰብ ዘጋግዮ እቲ ተራ ማይ ስርዋ ኣሎ፣ ናይ ሰገርቲ ወይ ናይ ስግረ ዶብ ገለ ዝእሰሩሉ ማለት እዩ። እቲ ናይ ብሓቂ ቤት ጭውያ ማይ ስርዋ ግን ስእሊ መታን ክህልዎ እቲ ሰብ እውን ብከባቢ 76 ሸላታትን ብከባቢ 20 30 ኮንቴነራትን ዝቆመ እዩ። ሕጂ እኮ እቲ ኮንቴነራት እውን ኣልዮም ሓደ ዓቢ ክስታይ እውን ይሰርሑ ኣለዉ ማለት እዩ። ናብዚ ቤት ጭውያ እየ ዝኸይድ ሽዑ። ሸቲ ነይሩ፣ ጽሉል ዝኾነ ናይ ቃንዛ ኩርምቲ ኣለኒ። ነብሰይ ኣብ ሜትሮን 80 ብሜትሮን 80 ስፍሓታ ጸላም ሸላ፣ ሓንቲ ተንኮበት፣ ሓንቲ ቀጠልያ ኮበርታ፣ ብደም ዝተዓለሰት ኮበርታ እየ ነብሰይ ዝረኽባ እየ። ንእሽተይ እየ፣ ናይ ህይወት ተመክሮ ይንእስ እዩ፣ ናይ ቤት ማእሰር ተመክሮ ይንእስ እዩ። ህይወት ቆይማትኒ ሽዑ። መን እዮም ኣምፂኦም ናብኡ ይፈልጥን እየ፣ ክንደይ ክፀንሕ ኣይፈልጥን እየ። ገሃነም ኮይኑ እዩ ተራእየኒ። በቃ ፊኒስትራታት ዕፁው እዩ። ሓድሽ እሱር ክመፅእ ከሎ እቲ ፊኒስትራታት ኣብኡ ዘሎ እሱራት ዕፁው እዩ። ክትሸይን ከለኻ በብሓደ ኢኻ ትኸይድ። ምስ ጎረቤትካ ምዝራብ ኣይፍቀድን እዩ። መን ኣብኡ ኣሎ ኣይትፈልጥን ኢኻ። እንዳስተንፈስካ እትቕበረሉ መቓብር ሃብታማት እዩ ቤት ጭውያ ማይ ስርዋ፣ እቲ ሸላታት ማለት እዩ። ኮንክሪት ዝተሰርሐ ሜትሮን 80 ብሜትሮን 80 እያ በቃ እታ ሸላ። ነብሰይ እምበኣር ኣብዚኣ እየ ዝረኽባ። ከም ዝበልኩ ህይወት ቆይማትኒ ብጣዕሚ በቃ ክሳይ ኮይነ። ደሓር እቲ ቅድሚ እዞም ናይ ዒራዒሮ ናይ ብርዒ ተባዓት መምህራንና ከኣ ኣለዉ እዮም ኣብ ቅድሜና። ኦኬ በቃ ክንሓቅቕ ኢና ማለት። ብፍላይ እቶም ኣብ ዓዲ ኣቤቶ ገዲፈዮም ዝመጻኹ ሻሎ ስነ ጽሑፍ ክጥቀስ እንከሎ ኣብ ኤርትራ ድሕሪ እቶም በዓል ወዲ ኣስራት ሲ እቶም ኣብ ዓዲ ኣቤቶ ገዲፈዮም ዝወጻኹ ዝመጻኹ ንማይ ስርዋ ዝኸድኩ እሶም እዮም ዝጥቀሱ። ስለዚ እሶም ከኣ ስዒቦም ማለት እዩ። ኣነ ኣክቹዋሊ ምስ መምሃረን እየ ተኣሲረ ብስነ ጽሑፍ ማለት እዩ። ስለዚ ኦኬ በቃ ንሕና እውን ምሕቃቕና ማለት እዩ ገለ ኣብ ምባል በጺሐ። ሽዑ በቃ ኩርምቲ ቃንዛ ስለ ዝነበረኒ ግን እቲ ዝኸፍአ መፂኒ። ድሓር ግን ክሳይ እዚ ከምዚ ፔንስሊን ክህቡኒ ንፅባሒቱ ሓኪም መፂኒ ማለት እዩ። ሕጂ ሰለስተ መዓልቲ ምስ ፔንስሊን ከምዚ ናይ ረኽሲ ምስ ተወጋእኩ ኣብ ሳልሳይ መዓልቲ ምስ ዋርድያ እዩ ዝመፅእ። ኣብኡ እንታይ እዮም ዝገብሩ? በይኖም ኣይመፁኻን እዮም። ናብ እሱር በይኑ ዋላ እቲ ወተሃደር በይኑ ኣይከየዱን። ክልተ ሰባት ክኸዱ ኣለዎም። ኣብ ሳልሳይ መዓልቲ ግን እንታይ እዩ ዝገብር? እቲ ሓኪም፣ ወተሃደር ሓኪም ማለት እዩ፣ ኣቐዲሙ መፅእ። ከባቢ ሰዓት 5 ነይሩ። ኣቐዲሙ መፅኡ ኣብቲ ቅድሚ ሸላይ ኮይኑ ከምዚ የማን ፀጋሙ ርእዩ፣ ኣነ ኣብታ ተንከበት ዕፅፍ ኩርም ኢለ ብጣዕሚ ፀቕጢ ኣለኒ። ናይ መጨረሻ ዘይተመለሱ ሕቶታት ኣለዉ። ዝኸፍአ ከምዚ ዘይንፁር መፃኢ እንድሕር ኣለካ ክሳብ ማሲ ክንደይ እዮም ዝወፀኒ፣ መን እዮም ከጨወይቲ፣ እንታይ እየ ገይረ ዝብሉ፣ በቃ ሕቶታት ጥራይ እምበር መልሲ ዘይብሉ፣ ትሰምዕ እምበር ዘይትምልስ ሸላ እያ ዘላትካ። እታ ኮበርታ ከኣ ኣላትካ፣ እታ ቀጠልያ ኮበርታ ብደም ዝተዓለሰት ኮበርታ እያ። ሰብ ኣብዚ ሞይቱ እዩ፣ ንስኻ እውን ክትሞት ኢኻ እያ ትብለና እታ ኮበርታ እቲኣ ማለት እዩ። ሽዑ እዚ ወዲ ግን እንታይ እዩ ዝገብር? የማን ምስ ረኣየ ጸላኢና ኣይኮነ እዩ ዝብል። ኣይነቓሕኩን፣ ምኽንያቱ በቃ እቲ ኣብኡ ዘሎ ንዓይ በቃ ገሃነም እቲ ቦታ፣ እቶም ኣብኡ ዘለዉ ከዓ ሸይጣውንቲ እዮም። በቃ ከም ሰብ ኮይኖም ኣይረኣዩን ነይሮም እቶም ኣብኡ ዝነበሩ። ሕጂ ከምዚ ምጽእ ኢለሲ ክነቅሕ በቃ እምነት ኣየንበርኩን ገለ። ተስእ ጸላኢና ኣይኮን ምስ በለኒ ኣይነቃሕኩን ከም ዝብለካ። ድሓር ግን እንታይ ይብለኒ? ተመርዖ እንዲኻ ንስኻ ብለኒ። ሕጂ እውን የማን ጸጋሙ እናጠመተ እዩ። ሽዑ ውሕስነት ስማዓኒ ሄኖክ። እወ ብሎ። ቅድሚ ባ እንታይ ይብለኒ? ካብቶም ሬድዮ ባና እንዲኻ? እወ። ተመርዖ እንዲኻ ንስኻ? እወ። ሽዑ በቃ ይነቅሐ። እንታይ ዝብለኒ? እምበኣር ይብለኒ። እስኻ ኣብ ቦታኻ መጺኻ ኣላ። ሓንቲ መዓልቲ ካብ ሸላ እዚ ክትወጽእ ምዃንካ ሕሰብ። ካብ ሸላ እዚ እንታይ ሒዘ ይወጽእ ኢልካ ጥራሕ ሕሰብ እዩ። ዋው። ከምዚ ሞይተሲ ዘተሰኣኒ ዝነበረ ገለ በቃ ብድድ እየ ዝብል ቀጥታ። ድሓር ኣብ ፍርቂ ሸላይ ምስ በጻሕኩ ሽሙ ክሓቶ ቴንኪዩ ክብሎ ገለ ምስ እንዳኸድኩ መሓመድ ሳልሕ ዝበሃል ተሓዚ መፍትሕ መጺኡ ይኸፍቶ እቲ ሸላ መርፍእ ወጊእን ይኸይድ። ብድሕሪኡ እየ ዝሓተሉ ነዚ ሰብ ይርጋኣለም እዩ ዝበሃል ሓኪም እዩ። ኣይደንጉየን ግን ድሕሪ ሰሙን ገለ ስግረ ዶብ ከም ዝኸደ ገለ እየ ዝፈልጥ። እታ ኮበርታ ሽዑ ቅድሚ ናብቲ ካልእ ምስጋርና ማለት እየ። እታ ቀጠልያ ኮበርታ ብደም ዝተዓለሰት ኮበርታ እንታይ ዛንታኣ ምስዚ ናይ ሶርያ እውን ክንተኣስሮ መታን ሰብ ነብሱ ይቕተል ገለ እዩ ኖርማል እዩ። ወላ ሓደ ኣብ ሸላታት ኪዳነ ሸሪጥ ዝበሃል ሓደ ኮረኔል እዩ ኣመሓዳሪ ዓዲ ቀይሕ ነይሩ። ተጨውዩ ምስ ኣተወ ኣነ ገበን የብለይ ትብድሉን ኣለኹም ኢሉ ብዙሕ ምስ በለ በቃ ዝሰምዖ ኣይረኸበን። መጨረሻ እንታይ ዝውስን? ነብሱ ቀትል ዝውስን። ነብሱ ቀትል ምስ ወሰነ ደብዳቤ ጽሒፉ እንሆ ሞት ኣለኹ፣ ነብሰይ ቀትል ኣለኹ፣ ግን ብሰንክኹም እየ፣ ንስኹም እዮም ተሓተቲ ዝብል ደብዳቤ ጽሒፉ። እዚ ድሓር እየ ዝሰምዖ ሽዑ። ኣብ ሸላ 65 እየ ዘለኹ ኣነ። ኣብታ 65 ሸላ እዩ ዘጓኒፉ፣ ኣብኣ እየ ዘለኹ ኣነ ከዓ ማለት እዩ። ደሓር እንታይ ዝገብር? ላማ ገለምታት በላሕቲ ነገራት ኣይፍቀደካን እዩ፣ ግን ሓቢእኻ ብገለ ብገለ ከተትርፍ ትኽእል ኢኻ። እንተ ሓሊበት ከድካ ዲኻ፣ እንተ ክትቅምቀም ምስ ወጻኻ ብገለ ብገለ ማለት እዩ። ኪዳነ ሸሪጥ ሰዓት 9 ከባቢ ምስ ኮነ ጸጥ ምስ በለ፣ ፍኒስራት ምስ ተዓጽወ እዘን ክልተ ዓበይቲ ሰራውር ደሙ ክብጥሰን ይጅምር። ክብጥሰን ከይዱ፣ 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 ሓጊሕጉ፣ ሓጊሕጉ፣ መጨረሽቱ ጻወሮ እህህታ ምስ ኣስምዐ ኣብ ሸላ 66 ዝነበረ ተስፋ ኣለም ዝበሃል ናይ ስርሒት ክልተ ናይ ዕድጋ ሓላፊ እሰምዖ። ገው፣ ገው፣ ገው ኣቢልዎ ነቲ ማዕጾ፣ ወተሃደራት መጺኦም፣ ዋርድያ መጺኦም፣ 65፣ ሸላ 65 ተኸፊቱ፣ ሸሪጥ ዛዕ ኢሉ ኣብኡ ደም ጃሕጃሕ ኢሉ ጸኒሑ። እግዚኣብሔር ደሓን ክብሎ ኣምቡላንስ ገይሮም ወሲዶም ሓሊበት ድሒኑ ኢዱ ለቢሳ ማለት እዩ። ናይዚኣ እታ ቀጠልያ ኮበርታ ብደም ዝተዓለሰት ኮበርታ ኣባያ ግን ኣትየና። ናይ ቶርቸር እዩ ነይሩ ብጣዕሚ ማለት እዩ። ደሓር ግን ዛንታ ሰምዖ ዘለኹ ኣብ ከምዚ ኩነታት እንከለኹ፣ ብከምዚ ህይወት ተጀሚሩ እቲ ህይወት ናይ ቤት ጭዋ ማይ ስርዋ፣ ክልተ ኬዝ እዮም ዝጸንሑና ኣብኡ ንዓና ሽዑ። ክልተ ኬዝ ዝነበሮም ግሩፕ ጉጅለ ማለት እዩ። እቶም ሓደ ምስ ናይ ሳምሶም ወዲ ቀሽን ፍቕርን ዝተኣሳሰሩ ኮነሬላት በዓል ኣቦና ዘረጋብር ገለ ዘለዎም ብርጋዴር ጀነራል በዓል ወዲ ገለ ወልዲ ገለ ኣዝዮም ብዙሓት ከባቢ 34 ዝኾኑ ሓደ ኬዝ ዘለዎም ጉጅለ። እቶም ሓደ ጉጅለ ከዓኒ ብናይ ሓደ ጠንቋላይ ገለ ዝተኣሰር ሰሙን 34 ዝኾኑ ሓደ ጉጅለ። ሽዑ ንሕና ሬድዮ ባና ሳልሰይቲ ጉጅለ። ህይወት ተጀሚሩ። ኣብኡ ልክዕ ኣነ ዓርቢ እንደ ናብ ማይ ስርዋ ከይደ፣ ለይቲ ኣነ ምሸት እየ፣ ቅድመ ናብ ሓሙስ ለይቲ ብቐጥታ ዝኸዱ ሽዱሽተ ሰባት ነይሩ። ኣነ ሻውዓይ እዮም። እቶም ሽዱሽተ ዘመንፈስ ሃይለ ጸሓፊ እዩ፣ ጴጥሮስ ወዲ ቀሺ ጸሓፊ፣ ናይ ቴክኒክ ናይ ሬድዮ ባና ሓላፊ ግርማይ ዝበሃል፣ ናይ ሰመረ ርእሶም ናይቲ ሚኒስተር ኣውቲስቱ ዝነበረ ስቲፋኖስ፣ ገሊኦም ኣነ ኤኒወይ ኣነ ሻውዓዮም ከይደ፣ ደሓር እዞም 19 ኣብ ዓዲ ኣቤቶ ዝገደፍኮም ድሕሪ 6 ወርሒ የርክቡና። ድሕሪ 3 ወርሒ ይርጋኣለም መጺኣትና፣ ሽዑ ኣብ 3 ወርሒ ሶም ከዓ ድሕሪ 6 ወርሒ ይመጹና። ሽዑ እቲ ናይ ብሓቂ ቶርቸር፣ እቲ ናይ ብሓቂ መግረፍቲ፣ እቲ ናይ ብሓቂ መቕዘፍቲ ሄሊ እዩ ዝጅምር ማለት እዩ። ሕጂ ናብዚ ብዙሕ ነገር ክሳይ ክንብሎ ይንኽእልና፣ ግን ክልተ ምሸታት ብውሕዱ ስእሊ ክህልዎ ነዚ ሰማዒ ምስቲ ናይ ሶርያ ክንነጻጽሮ ጌርና ክንቅጽል። ቅድሚ ናብተን ናይ ክልተ ምሸታት ናይ መግረፍቲ ምሸታት ምኻድና እንድሕር ዝኾነ ትብለኒ ኣለካ፣ ክትብለኒ ኖ፣ ቀጽል። ደሓን፣ ቀጽል፣ ቀጽል። ያ፣ ቴንክ ዩ። ኣብዚ ብንጹር እንታይ እዩ? 6 ወርሒ ሙሉእ ሲ እንታይ ከም ዝገበርናስ ኣይተነግረን። 6 ወርሒ ሙሉእ እየ ዝብለካ ሰብ። እንታይ ኢና ጌርና? መን እዮም ጨውዮምና? ክንደይና ክንጸንሕ? ወላ ሓንቲ ዝፈልጦ ነገር የለን። ከም ዝበልኳ እቲ ቤት ጭውያ ክትሸይን ከለኻ ፍኒስትራ ዕጾ እዩ። መን ኣብኡ ኣሎ እውን ኣይትፈልጥን እያ። ዓሚቑ እዩ። ቤት ጭውያ ማይ ስርዋ ምናልባት ስእሊ ብዙሕ ሰብ ዘይፈልጦ ክህሉ ይኽእል እዩ። ኣብ መንጎ ዓዲ ንፋስ፣ እምባደርሆ፣ ሽምድሎ፣ ዓዳብ ስሉስ ዘሎ ጉድጓድ እዩ። ዓሚቑ እዩ። ከባቢ 5 ኪሎ ሜተር ካብ ኣስመራ ማለት እዩ። ኣብቲ ጉድጓድ እዩ እዚ ብኮንክሪት ካሻ ስሉስ ዝተሰርሐ 180 ስፍሓት ኣሸላ ዘሎ ማለት ኣብቲ ዓሚቑ ሲ ካልእ ጉድጓድ። ኮንቴይነር ከዓኒ ኢማጂን ንሕና ዋሲ ንሕና ዲሁማናይዝድ ስለ ዝኾነ እምበር ሄኖጋ ዓለም ኮንቴይነር ብናይ ኣቑሑት መመላለሲ እያ ትፈልጦ። ኣብ ወደባት እዩ ዝሰርሕ ኮንቴይነር። ኣብ ዓድና ግን ኣብቲ ዘይንቡር ዝንበሮ ዘሎ ዓድና ግን ኮንቴይነር መጭወይ ብቐትሪ ምሽልቆካ ብለይቲ ከዓኒ ብቐትሪ ከትከት የብለካ። ምስ መፁ ሽዑ ድሕሪ 6 ወርሒ ምስ መፁና በቃ እቲ ናይ መጀመርያ 2 ዓመት ብፍላይ ካብ 2009 ክሳብ 2011 ከምዚ ኣውያት ጥራይ ኢኻ ትሰምዕ። በቃ ለይቲ ለይቲ ከምዚ ብኣውያት ዝድሰቱ ምሻሉ ናይ ብሓቂ ምሻሉ ኣጋንንቲ እዮም እምበር ብኣውያት ክድሰቱ ዝኽእሉ በቃ ደስ ድዩ ዝብሎም ኣውያት ኢኻ ትሰምዕ። በቃ ክትድቅስ እውን ኣይትኽእልን ኣብቲ ሸላታት ማለት እዩ። ብፍላይ ኣብቲ መጀመርያ 2 ዓመት ከዓኒ ከም ዝበልካ ብጣዕሚ በቃ ምሸት መፀ ኣውያት ኢኻ ትሰምዕ። እንታይ እዮም ዝገብሩ ሕጂ ክትግረፍ እንከለኻ ክምርምሩኻ እንከለዉ ምሸት እዮም ዝወስኻ ድሕሪ ሰዓት 10 ዘሎ ማለት እዩ። እቲ ዕላማኻ እንታይ እዩ? ቴሮራይዝ ንክትኮን ክትርዕድ መታን ምሸት። ካብኡ ሓሊፉ ንሕና ኣባሲ ናትና ኬዝ ከማን ቋሒ ከምዚ እንዳረኣናዮም ሲ ይምርምሩና ነይሮም። ከምዚ ማስኬራ ዝግበረሎም ሰባት ነይሮም። ኣብቲ ቤት መግረፍቲ ክኸዱ ከለዉ ሲ ማስኬራ ግበረሎም። እቲ ዕላማ እንታይ እዩ? እቶም ገረፍቲ ሲ ከይፍለጡ፣ ከይፈልጦም እቲ ዝግረፍ ዘሎ ሰብ ሲ መን ምዃኖም ገጾም ንኸይሪኦም፣ ንኸየለልዮም ማለት እዩ። እዚ ጎረቤተይ ዝነበረ፣ ኣብ ሸላ 38 ዝነበረ ብኸምኡ እዩ ዝምርመር ኩሉ ግዜ። በቃ ማስኬራ ገይሮም ይወስድዎ፣ ማስኬራ ገይሩ ከዓ ካብታ ክሳይ ምስ ወፀ ይኣልዩሎ ማለት ካብታ ክፍሊ። ከም ዝብለካ በቃ እቲ ገዓሲ ከየነውሐ እተን ክልተ ካብቲ ናይ 4 ዓመት ክልተ ናይ ቶርቸር ምሸት ንምጥቃስ ዝኣክል ግን ቀውዒ ማለት እዩ፣ 2009 ሰሉስ ምሸት እዩ። ካብቶም እሙናት፣ ክልተ እሙናት ዋርድያታት ነይሮም፣ ጅምዕን ሃይለን ዝበሃሉ። ሃይለ እዩ ዝመፀኒ ንዓይ፣ ሸላይ ዝኸፍቶ ከባቢ ሰዓት 10 ገለ እዩ። ጸጥ ዝበለ እዩ፣ ከምዚ መቓብር እዩ ከም ዝበልኩ፣ ዕንጭራር ጥራይ እዩ ድምፂ ዝስማዕ። በቲ ከባቢ ዓዲ ንፋስ ከዓኒ እንቁርዖብ ገለ ዝስማዓሉ፣ ከምዚ በቃ እንታይ እዩ ዝበሃል እዩ፣ ከምዚ ግንብንብ ዝብል ገለ እዩ። ሸላይ ከፊቶ ፌሮ፣ እቲ ኖርማል ፌሮ ማለት እዩ። ሰዓበኒ እዩ ዝብለኒ። ከምዚ በቃ ምሻሎ ከም ዘይምልሰለይ እንዳፈለጥኩ፣ ናበይ ገለ እየ ዝብሎ፣ ሰዓበኒ ጥራይ ይብለኒ። ሒዙ ንኸይድ ከባቢ 20፣ 25 ሜትሮ ቢሉ እዩ ካብቲ ሸላት እቲ ቤት መግረፍቲ ማለት እዩ። ከይድና ማለት ስዒበዮ፣ እቲ ማዕጾ ከፊቱ እትዩኒ፣ ሰለስተ ገረፍቲ እዮም ኣብቲ ክፍሊ ዝጸንሑኒ። ቀንዲ መርማሪ፣ ማእከላይ መርማሪ መሓሪ ኢሳቅ እዩ ዝበሃል። ተሓጋገዝቱ ከዓኒ ወዲ ሓደራን ገሬን እዮም ዝበሃሉ። ኣብ ቅድሚኦም ጣውላ ኣሎ፣ ሽጉጥ ናይ መሓሪ ኣብቲ ቅድሚት ኣሎ፣ ክትርዕድ ኣለካ፣ ክሩማጅ ኣሎ፣ ጨራ ፈረስ፣ ገለንታት ማለት እዩ። ሰድያ ኣላ ንዓይ ዝተዳለወት፣ ኮፍ ኢለ፣ ሓፈሻዊ ሕቶታት እዩ ዝሓተኒ፣ እቲ ዋርድያ ከይዱ ማለት እዩ። መሓሪ ዝጅምረለይ ሕቶታት፣ ኣበይ መርዓ መጺኻ ገለ ኢሉ ከምዚ ብላግጺ ይጅምር። ሓፈሻዊ ሕቶታት ብዛዕባ ግጥምታት፣ ብዛዕባ ዓንቀጻት፣ ብዛዕባ ገለገለ ምስ ተሓተተ፣ ብዛዕባ ሓንቲ ከምዚ ስፔሲፊካሊ፣ ብዛዕባ ሓንቲ ውስንቲ ግጥሚ ይሓተኒ። ሰባቢ ኣሎ ትብል ግጥሚ ይሓተኒ። ጽሒፍካ ንሰብ ሂብካያ እዛ ግጥሚ ዝብለኒ። ጽሒፍካ ዶ ምስ በለኒ ሕጂ፣ ኣብኡ ምስ ከድኩ ሕጂ ብዙሕ በቃ ምሻሎ፣ ዋላ እቲ ስርዓት ዳ ይኹን እቲ ቀንዲ ስእሊ እምበር፣ ስርዓትን እቲ ሓሳብ ናይቲ ስርዓትን ዳ ይኹን እቲ ጨዋይና እምበር፣ ነቲ ስርዓት ዘገልግልዎ ኣጽፋር ናይቲ ስርዓት ኣለዎ እዮም። ሕጂ ብቲ ሸላ ምስ ኣተኹ ኮፍ ኢለ ብዙሕ ምስ ሓሰብኩ፣ እቲ ዝመጸኒ ዝነበረ ሕቶታት ብገለ ብልጭ ኢሉ፣ ብገርህና፣ ናይ ገርህ ዕላላት፣ ናይ ገርሂ ወግዒ ነውግዖ ነበርና። ግርህና ኸኣ ነይሩ። ኣብቲ ናይ ስነ ጽሑፍ ዓለም፣ ናይ ግጥሚ ዓለም ድሕር ኣለኻ፣ ፖለቲክስ፣ ሄኖጋ ከምዚ ዜሮ ኢንትረስት ናይ ፖለቲክስ ነይርና ንሕና። We know nothing ብዛዕባ ፖለቲካ፣ እንታይ ንዓና ፖለቲካ ግን፣ ኢንሻሎ። ስነ ጽሑፍ ከመይ ጌርና ኣብ ስነ ጽሑፍ ንዓቢ፣ ስነ ጽሑፍ ሃገርና ከመይ ጌርና ነዕቢ ገለ እዩ ነይሩ እቲ ናትና ጉያ ማለት እዩ። ግን ኣብቲ ሸላ ኮፍ ምስ በልና፣ ኮፍ ኢልካ በቃ ሽዑ ኢኻ ከምዚ ክትገብሮም ዝነበረካ እሞ ዝገበርካዮም፣ ዘይገበርካዮም፣ ክትገብሮም ዘይነበረካ ዝገበርካዮም፣ በዝን በዝን እዮም ዝፀፍዑኻ ማለት እዩ። ጣዕሳ። ስለምንታይ ከምዚ ገይረ ወይ ስለምንታይ ከምዚ ዘይገበርኩ ገለ ዝብል። ሕጂ ኣብኡ ኮፍ ምስ በልኩ ንድሕሪት ተመሊሰ ብዙሓት ስለ ዝፈተሽኩ፣ ብዙሓት ኣፅፋር ናይቲ ስርዓት ዝፈታትሸ ክኾኑ ዝኽእሉ ዝበልክዎም ካብቲ ዝመፀና ሓፈሻዊ ሕቶታት ማለት እዩ። ብዘይብኡ ከዓኒ እቲ ከምዚ ኣዱላይ ዝብል ናይ ስነ ፅሑፍ ክለብ መስሪትና ስለ ዝነበርና፣ እቲ ናይ ቀለም ድሕሪ ምእሳር ናይቶም ኣብ ዒራዒሮ ዘለዉ ናይ ብርዒ ጀጋኑና ዝነበራ በዓል ቁርሲ ቀዳም ኣብ ጠዓሞት፣ በዓል ማህፀን ናይ መንደፈራ፣ በዓል ጋብራ ናይ ደቀምሓረ፣ ኩስራ ናይ ዓሰብ፣ እዘን ብምሉእ ናይ ስነ ፅሑፍ ከዓ ንሕና እቲ ኣዱላይት ናይ ስነ ፅሑፍ ክለብ ምስ መስረትና ከምዚ በቃ ሪናይሰንስ ነይሩ። ናይ ስነ ፅሑፍ ክለባት ዳርጋ ኣብ ኣክሳይ ገይርና ነይርና። ሕጂ ለካስ ኣይተፈተዎን ነይሩ እቲ ምትእኻብ ናይ መንእሰያት፣ እሞ ኸዓ ብኣርት፣ እሞ ኸዓ ብግጥሚ፣ ብግጥሚ ዝብል ስርዓትን ኣፅፋር ናይ ስርዓትን እዮም ኣይተፈትዎን። ስለዚ ሰባት ነይሮም ኣብ መንጎና ሪፖርት ዝገብሩ ኩሉ ነገር በቃ። ሕጂ ገርና ነይሮም ዝበልኳ ግጥምታት ንዓው ኢልና ነንብቦ ስኢልና በቃ ክሳይ ንገብሮ ማለት እዩ። ኮፍ ምስ በልኩ ነይርኒ። ሕጂ ሰባቢ ኣሎ ትብል ግጥሚ ፅሒፍካ ዶ ምስ በለኒ ኣይተማታእኩን። እዎ ፅሒፈ ኢለ። ሂብካ ዶ ንሰብ? ኖ ኣይሃብኩን። ርግጠኛ ኢኻ? እዎ። ግደፍ ትብለኒ። ኖ ኣይሃብኩን በቃ። ምክንያቱ እስኪ ከምዚ ብወረቐት፣ ኣብ ወረቐት ፅሒፈ ገለሲ የነጓ ንዋላ ሓደ ሰብ ከም ዘይሃብኩ 101% ርግፀኛ ነይረ። ግን ንሰባት ከም ዘንበብኩ ይዝክር። ሰባቢ ኣሎ፣ ግን ሲምፕል እታ ግጥምሲ ሰባቢ ኣሎ ኣብ ጉድጓድ። እንታይ ይገብር? ይነድድ። እንታይ ገይሩ? ብእግሩ ተዛዊሩ። ኣበይ ወገን? ኣብ ሃገሩ። ወይ ጉድ! መን ኢኸ ነዚ ዝፈርድ? እቲ ኪኖ ጋዕሲ ዘይብሉ ርእሲ ኢላ እያ ትውድእ። ሕጂ እዛ ግጥሚ ኣበይ እየ ዝፅሕፋ? 2007 ብናይ ዞባ ማእከል መንቀሳቐሲ ንጋሽ ባርካ ብናይ ውልቃዊ ጉዳይ ብናይ ሓፍተይ ስራሕ ከይደ ስለ ዝነበርኩ፣ እቲ ናይ ዞባ ማእከል መንቀሳቐሲ ኣብዚ ኣየንቀሳቐሰካን ኢሎም ካብ ባረንቱ መልሱ። ንሻምብቆ እዩ ነይሩ እቲ መደበይ። ካብ ባረንቱ ክመልሱኒ ከለዉ ግን ይምለሱ እንዶ ኢሎም ብባስ ገይረ ነፃ ኮይነ ዶ ይኸድ? ኣብ ፕሪማ ካንትሪ እቱ። ፕሪማ ካንትሪ ማለት ከዓ በቃ ኣብኡ ዝነበሩ ይህልዉ እዮም። ኣብዚ በቃ ከምዚ ህይወት መንእሰያት ዝበላሸወሉ፣ ሕማማት ዝምዕብለሉ መማብዕ፣ ከምዚ ላቦራቶሪ ናይ ሕማማት እዩ በዓል ፕሪማ ካንትሪ። ኣብኡ 3 ሰሙን ይጸንሕ፣ ምኽንያቱ በጣሕ ክትመልእ ኣለዋ። ኣስመራ ክትመጽእ ተኾይንካ በጣሕ ምልእቲ ክእከቡሎም ጉፋት። ሕጂ ኣነ ስራሐይ በቃ ምጽሓፍ እዩ። ይሓትት ከዓ እንታይ ገይርኩም ገለ ከዓ ብሎም እየ። ብዙሕ ግጥምታት ጽሒፈ ብዛዕባ እቲ ህይወት ማለት እዩ። ሕጂ ከምዚ ካብ 2006 7 ጀሚሩ ድሮ ዒቕ ኢሉለይ ብዛዕባ እቲ ስርዓት። ከም ዝበልኩ ኣብ ስራሕ እውን ኣይተቐበልኩዎን። በቃ ጽልኣት ሲ ኣለኒ፣ በቃ ትዕዝብታት ኣለኒ ገለ። ኣብቲ ፕሪማ ካንትሪ ምስ ኣተኹ ምስ ረኣኹ እቲ መንእሰይ ገለ ግን እንታይ ጌርካ ኢለ ይሓተውሽ ኮብሊልና ገለ። በቃ ፈትሰ ዲሁማናይዝድ ድዩ ዝኸውን ገለ። ሕጂ ሽዑ እዩ ተራእየኒ። ኦኬ፣ በቃ መጻኢ ናይዚ ሃገር ሲ ለካ ኣይደልን እዩ ስርዓት ገለ ዝበልኩ። ምኽንያቱ መጻኢ ናይታ ሃገር ሲ እቶም መንእሰያት። ነቲ መንእሰይ እንድሕር ኣግሚስካዮ ሳይኮሎጂካል ኤንድ ፊዚካል ሲያነዋ፣ ህላውነት ናይቲ ሕብረተሰብ መጻኢ ናይታ ሃገር ተልምሶ ኣለኻ ማለት እዩ። ሕጂ ኮነ ኢሉ ዝገብሮ ዝነበረ ገለ ሕጂ ኦልሬዲ ኣብ ፀሓይ ወፂኡ ንሪኦ ኣለና ኩላትና። እታ ሃገር ክትህሉ ኣይደልያን እቲ ስርዓት። 3 ሰሙን ፀኒሐ ብዙሓት ግጥምታት ፅሒፈ ድሓር ኣብ ኣስመራ ምስ መፃኹ ከዓኒ ተኻቢሎም ዶ ናብ ኣስመራ ይፈንውኒ ናብ ትራክፒ ካየእቱ። ሕጂ ብኻልእ ኣዘራርባ ሲ ናይ ማይስርዋ ናይ ትራክፒ ናይ ፕሪማ ካንትሪ ቤት ጭዋያታት ስእሊ ርእየ ገለ። ኣብ ትራክፒ ምስ ኣተኹ በቃ ከም ሰኪሐ ናይ ብሓቂ ምሻሎ ዝፈጥረለይ ቃንዛ ገለ ክነግረካ ኣይክእልን። ግጥሚ ናይ ስምዒት እዩ። ኣብቲ ጉድጓድ ተኮይንካ ካልኦት ፅሕፋይ ትኽእልና መዓት ግጥምታት ፅሒፈ። ኩሉ ግዜ ደያሪ ስለ እናፀሓፍኩ ስለ ዝኸይድ ፒሮን ወረቐትን ስለ ዘይፈል ነበርኩ ብዙሕ ግጥምታት ፅሒፈ ወፂአ። ትራክፒ ማለት ከኣስራ ከማን ምዛይ ሴርያ ናይ ሶርያ ማለት እዩ። ጎዳጉዲ ርኢና ገለን ኢና ተገሪምና ብናይ ሶርያ። ትራክፒ ማለት ብጀነራል ሑሴን ናይ ደርግ ጀነራል ዝተሰርሐ ዝተሃደመ ብናይ መገዲ ባቡር ዝተሃደመ ጉድጓድ እዩ ትሕቲ መሬት። ከባቢ 3 4 ሜትሮ ጉድጓድ ንታሕቲ ኣብ ትሕቲ መሬት። ትራክፒ። ሰለስተ ኣሽማት ኣለዎ። በቲ ዋዒኡ እዩ ኣሽማት ወፂኡ፣ በቲ ኩነታት ኣየር። ኣስመራ ዝበሃል ኢኻ ትጅምር መጀመርያ፣ ዝሕል ዝበለ እዩ። ሓጋዝ ካብኡ ቁሩብ ውዕይ ዝበለ፣ ኣቑርደት እቲ ዝኸፍአ 40 ዲግሪ ሰንቲግሬድ ገለ እዩ። ኣብኡ ሰብ ጥራሓ እያ ወይ ኮስትሞ ጌራ ወይ ባቴለ ጌራ ክዝረብ፣ ምዝራብ ኣይፍቀድን እዩ። ሰብ ወፂኡ ሓደ ሰብ ወይ ይዕልል ወይ ገለ እዩ። ምኽንያቱ ኩልኻ እንድሕር ዛሪብካ ሃፋ ስለ ዝወፅእ ክትቃፀል። ሓንቲ ንእሽተይ ክንዚኣ ጉንቦ ኢደይ ንፋስ መእተዊት እያ ዘላ ብላዕሊ። በቃ ሽዑ፣ ኦኬ፣ በቃ ናይ ብሓቂ ምሻ ኣሎ፣ ተሓቶይካ ይቕፅለ እያ። እንታይ ጌርኩም? በቃ ከምዛ ዝብለካ ወይ ደንጉዮም ኮብሊሎም ከይዶም ኣለዉ ናብ ቦትኦም ወይ ድማ ስግረ ዶብ ከምዚ ምሻ ኣሎ፣ ብምዕራባዊ ዓለም ገለሲ እዚ ናብ ጥቓ ገበን ገለሲ ኣይቀርብን እዩ። ብከምታት ገለሲ ላግፅ ገለ ፅንፅዋ እዩ። ብከምዚ ትእሰር ገለሲ ፅንፅዋ እዩ። ከም ሳርዲን በቃ ጥራሕ ነብሶም እሞ መንስያት እዮም። ብዙሕ መንስያት በቃ ገሊኦም በቃ ዒስራታት ገለ። ኣብቲ ጉድጓድ እቲ ከዓ እንታይ ኣሎ? እስከ ሸላ ኣሎ። ኣብቲ ሸላ ሕጂ መን እዮም ዝእሰር? ከምዚ ኣስገርቲ ከዓ ሓደ ብፍላይ ነይሩ ኣብኡ ይዝክረ ከምዚ ብንፁር ይነግሩ ነይሮም። ከምዚ ኣዒንቱ ሲ በቃ ክሳይ ኮይኑ ክዓውር ጀሚሩ። መጀመርያ ትሕቲ መሬት እዩ ሕሰቦ፣ ከባቢ 3 4 ሜትሮ እንታይ። ኣብኡ እቲ ጉድጓድ ከዓ ሲ ሸላ ኣሎ። ኣብቲ ሸላ እዩ ትወድቕ። በቃ ዘስካሕክሕ ትርኢት፣ 5 መዓልቲ እየ ፀኒሐ። ግጥምታት የንብበሎም ነይረ፣ ከምዚ ሞራላዊ ግጥሚ ገለ ከንብበሎም ከለኹ፣ እዛ ሰብ ኣበይ ኣሎ? ካልእ ከምኡ ዓይነት ግጥምታት ምስ ኣንበብኩ፣ ሓደ ኮፍ ምስ በልኩ እንታይ ይብለኒ ሓደ መፂኡ፣ ዝዓርከይ ኢልኒ፣ ጥንቅቕ በል፣ ምኽንያቱ ሲ ኣብዚ ብመደብ ዝኣትዉ ሰባት ኣለዉ ገለ ይብል። ነቶም መርመርቲ ዝኣትዉ ኣለዉ። ሽዑ ኸዓ መሊስካ በቃ ነብስኻ ትጸናገል። እሞ በቃ ማሲ ኣብ ሕማቕና እዩ ለካ ዝነብር ገለ እቲ ቀታሊኻ። ኣብቲ ጉድጓድ ኣቲኻ ሲ ኣበይ ከተእትዎ ኢኻ ነቲ ኣትዩ ዘሎ ጉድጓድ ገለ ምሻ። ኤንዋይ ደንጎን 5 መዓልቲ ጸኒሐ ወፅየ። ምስ ወፃኹ ካልእ ዓለም ስለ ዝኾነኒ ልክዕ ከምዚ ናይ ፕላቶ ምሻ ኣሎ፣ ካብቶም ክርምክሪት ተኣሲሮም ብገለ ምስ ወፀ ንደገሲ በቃ ምስ መፀ ምስ ተመልሶም ሲ ፀሓይ ኣሎ ካልእ ዓለም ዘሎ ኣብ ተኣሲርና ኢና ዘሎ ዝብሎም ምስ ረበሾም ምስ ወፃኹ ብዛዕባ ገሃነም እየ ከዕልሎ ጀሚረ ነቶም የዕሩኽተይ። በቃ ኣነ ኣብ ገሃነም እየ ቀንየ መፅየ፣ ስለዚ ከም ዘሎ ግጥምታት መዓት ግጥምታት ከንብበሎም ጀሚረ። ሰብ ኣበይ ኣሎ እምበር ሓንቲ ካብተን ግጥምታት እያ። መሓሪ ጸሊም፣ ኣብቲ ጸላም፣ መሓሪ ኢሳቅ መርማሪ ማለት እዩ። ይሓርቕ ኣይሃብኩን ምስ በልክዎ ውልዕ እዩ ዝብሎ ቀጥታ መፅዩ ሽጉጡ ከምዚ እናበለ ገለምታት ኩርማጅ ሒዙ ዝመፀኒ ፌሮ ኣለኒ። ከምዚ ቀኒነ እየ ኮፍ ኢለ ዘለኹ ቶርቸር ይጅምር ማለት እዩ። ወዲ ሓደራን ገሬን ይስዕብዎ። በቃ ከምዚ ኣይግደሱልካን እዮም። ኣበይ ሃርምኻ ኣለዉ፣ ዋይ እንታይ ምን እዩ፣ ዓይንኻ ድዩ እዝንኻ ድዩ እስኻ ገለ፣ they don't care ገለ። ቶርቸር ኮይኑ ከይዱ፣ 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 እንታይ ዝብል መሓሪ ሽዑ ፌሮ ቀይረሉ እዩ ዝብሎ ንገሬ። ሓደ ካብቶም ተሓገዝቱ ፌሮ ቀይረሉ ብሎ፣ እቲ ኖርማል እዚ ንሪኦ ኣብዚ ምዕራባዊ ዓለም ፌሮ እዩ ነይሩኒ፣ እሱ ቀይሩ ፌሮ ኣድጊ ዝበሃል፣ ብዘልማድ ፌሮ ኣድጊ ንብሎ፣ እሱ እዩ ዝገብረለይ። ፌሮ ኣድጊ ከዓኒ ምናልባት ንዘይትፈልጥዎ ከም ጎማ መኪና ከተስጥሞን ከተዝልቖን እትኽእል ፌሮ ማለት እዩ። ፌሮ ኣድጊ ቀይርለይ፣ መሓሪ ኢሳቅ ትእዛዙ ይቕጽል እዩ፣ ኣስጥመሉ እዩ ዝብል። ገሬ ከዓ ተኣዛዚ እዩ፣ ኣስጢሙ፣ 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 መጨረሽኡ፣ ዙረት ደመይ ካብዚ ኣጻብዕተይ ናብዚ ክስታይ ጠጠው ይብል ማለት እዩ። ክትኮስ ዝደሊ ኢደይ፣ ሽዑ ከባቢ ዳርጋ ከምዚ ነብሲ ሃለዋተይ ከጥፍእ ዝደሊ ኣብ መሬት እየ ዝወድቕ ማለት እዩ። ሕጂ ሽሕ ግዜ በቃ እንታይ ዝደጋግም መሓሪ፣ ንስኻሲ ክንደይ ትደፍር ንመንግስትና ከምዚ ትጸርፍ፣ ንስኻሲ ክንደይ ትደፍር ከምዚ ጌርካ ትነቅፍ፣ እንታይ ዝበለ ድፍረት ገለ እዩ። እቲ ኬኖ ጋዕሲ ዘይብሉ ርእሲ ገለ ኢልካ ከመይ ትደፍር? ሳይ ዝብል 10 ግዜ በቃ ክኽትክተኒ ከሎ ገለ እንታይ። ሓቂ ሓይሽ ነጓ ሽዑ፣ ንእሽተይ ከም ዝበልኩኻ ገለ ግን ከይመውት ገለ ኣይፈራሕኩን። ብዘይ በቃ ምሻሉ ቶታሊ በቃ ሕርቃን ጥራይ በቃ ውልዕ በቃ ምሻሉ ቁልጭ ይብል ገለ። እንታይ ሰሪሐ እየ ክመውት እዩ በቃ እቲ ሕርቃን እዩ። ምኽንያቱ ምስ ረኣኹ ኩነታት ሲ፣ ቀትሉ ንኽእሉ እዮም ገለ። ማሲ መን እዩ ሞ፣ ማሲ፣ እዛ ሰዋ በቃ ኣብዚኣ ክትጠቕሳ ዝደለኻ ማን እዩ ነጋ፣ እቲ ህዝቢ ክርድኦ ዘለዎ። ተገዲዶም እንድዮም፣ ተገዲዶም እኮ እዮም ገለ ትብል ሓንቲ መዕሸዊት፣ ሓንቲ ነገር። ስምዓኒ፣ ኣብ ዕጹው ማዕጾ ዝገብርዎ መርመርቲ ዘገደዶም የለን ክነግረካ። ደስ ኢልዎም ፈትዮም ረድዮም ክትክትኳ ስለ ዝደልዩ እምበር፣ ኣብ ተዓጸው ማዕጾ ከመይ ገይሮም ከትኪቶም ከመይ ገይሮም ሃሪሞም ኸዓ ዝጸባጸቦም ፊሊጶስ ወይ ዝጸባጸቦም ወዲ ከበደ የለን ወይ ዝጸባጸቦም ካልእ የለን። ሕጂ ፈላሊና ክንሪኦ ኣለና። እቶም ዝግደዱን እቶም ዘይግደዱን ክንፈልዮም ክንክእል ኣለና። እምበር መሓሪ ምስቶም ኣብኡ ዝነበሩ ኣባላት ክሳብ ክንድኡ ንዓይ ቶርቸር ዘግብር ወላ ሓደ ዘገዶ የለን። ኤኒወይ ወዲቐ ኣብቲ መሬት ይኽትክት መጨረሻ ገለ ከም ዝበልካ ግን በቃ ሓሪቐ እንታይ ሰሪሐ ክመውት? ኦኬ ጽባሕ ንግሆ ጸጋይ ኣብ ቤት ጭውያ ማይ ስርዋ ሞይቱ፣ እንታይ ኮይኑ ሞይቱ፣ እንታይ ኮይኑ ተጨውዩ፣ ከምዚ ብግጥሚ ብገለ ገለ እሞ ኣበይ ኣሎ ስርሓቱ ተተባሂሉሲ መጽሓፍ ኣይጸሓፍኩን ከማን ኣትሊስት። ኦኬ ኣብ ጋዜጣ ኣብ ቴሌቪዥን ኣብ ገለ ብዙሕ ሳጓይ እውን ይዓብየኒ ነይሩ። ሓቂ ሓሽ እቲ ተመርዖ ዝብል ሳጓ ዓቢ ስለ ዝነበረ ወላ ሓንቲ ክንፍረ ኣድሪ ከይሰራሕኩ እቲ ሽም ግኑን ስለ ዝነበረ ነይሩ ገለ ግን ዘፍረኽዎ ገለ ግን የለን። ዓበይቲ ማለት ብውሕዱስ ሓንቲ መጽሓፍ ከማንሲ ኣይሰራሕኩን። ስለዚ ክመውት የብለይ። ክነክስ ነይርኒ እግዚኣብሔር ሓግዘኒ ኢለ ጸሎት ንውሽጠይ ደኺመ መጨረሽኡ ኣብ ጣውልኦም ከይዶም ተስእ እዩ ዝብለኒ ሽሙ። ተስእ ኢልኒ ከመይ ገይረ ክትስእ ነበር? እዚ ኢደይ ለሚሱ ቀውዒ ቁሪ ኣሎ፣ ተራ ማልያ ኣይነይርኒ፣ ቶርቸር ኣሎ፣ ፌሮ ኣድጊ ስቲል ሰጢሙ እዩ ዘሎ፣ ደም ዝሮ ደመይ ጠጠው ኢሉ እዩ ዘሎ። ከመይ ገይረ ክሕዝ ኢደይ ክጭበጣለይ ኣይከኣለን ኣጻብዕተይ። ሕጂ ግን ከም መጺኦም ከም ዘይሕግዙኒ እፈልጥ እየ፣ I know። ስለዚ በቃ ክማወት ጥራይ ዘለኒ። እንዳተፋሓኩ ናብታ ሴዳይ ከይደ ቀኒነ ኮፍ ኢለ ከም ቀደመይ። ትላግጺ በቃ ኣብኡ ይጅምር። እንታይ ዝብለኒ ሽዑ ወረቐት ጥራዝ ሒዙ መጺኡ መልስታተይ ዘሎ እምበኣር ብለኒ ከም ዘየፈራርሓካ ብፍቓድካ ብድላይካ ከም ዝመለስካዮ እዚ መልሲ ፈርም እዩ ዝብል። ከየፈራራሕናካ ከይሃረምናካ ከየበልናካ ከም ዝሃብካዮ እዚ መልሲ ፈርም ብልኒ። ከምዚ ምስኦም ዲስካሽን ወላ ሓንቲ ከም ዘይብፅሓኒ ፈልጥ እየ። ሸላይ ጥራይ ክምለስ ዘለኒ። ፈሪመ ገለ ንሸላይ ተመሊሰ። ንፅባሒቱ ነብሰይ ገለ ምስ ረኣኹ ነብሰይ ኣይላለኽዎ። ከምዚ ቀጠልያ ኮይኑ ገሊኡ ክሳይ ኮይኑ ገለ ምታት ኩሉ ነብሰይ ቆሲሉ። ድሓር እዚ ኢደይ ከምዚ ምግባር ስኢነ 6 ወርሒ ለሚሰ ኢደይ የኖጋ በቃ መግቢ ክሕዝ ኣይክእልን እየ። ፒሮ ከምዚ ቅድሚ ሕጂ ከምዚ ይፅሕፍ እየ። ኣብ ናይ ሽቓቕ ሶፍቲ ዕለታዊ መዝገበይ ይፅሕፍ ነይረ። ለይቲ ጥቓ ሽምዓ ወሊዐ ዘጓነፈኒ ፅሒፈ። ዘይትሕፀብ ቦርሳ ነይራትኒ፣ 4 ዓመት ዘይሓፀብኳ ቦርሳ። ዘጓነፈኒ ፅሒፈ፣ ክልተ ግጥምታት ከዓ ፅሒፈ። ኣይደቀስኩን። በቃ እቲ ቃንዛ ከምዚ ጎቦ ከብለኒ ይከኣልን ኮፍ ኢለ ሓዲረ ማለት እዩ። ቀዳመይቲ ለይቲ በዚኣ ሓዲራ። ድሕረይ ከዓ ካልኦት እዮም ዝመፁ። ብድሕሪ ሕጂ ዝክረ ሕጂ ምናልባት ሽሙ ኣብዚ ምጥቃስ ኣየገድስን። ካብቶም ጉጅለና እዩ ዝመፅእ ብድሕረይ። ይኸይድ ኮንቴይነር እዩ ነይሩ። ከምኡ የለን በቃ እቲ ኣውያት ይቕፅል እዩ። ካብ ኩሉ ዘቐንዝዎ ነበረ ሕጂ በቃ ዓበይቲ ደቂ 60 ደቂ 70 ደቂ ገለ ክትከቱ ከለዉ ትሰምዖ ቃንዛ የኖጋ ትፈልጥ ዲኻ? ከምዚ በቃ ትራማ እዩ ክሳብ ሕጂ ብርእስኻ ገለ በቃ ሕጂ ኣንስቲ ክባኽያ ገለ ክርኢ የብለይን ገለ። ኤኒወይ ሓሊፉ ክልተ ሰሙን። እንታይ ፈሪሐ ግን ሽዑ ከምዚ ምሻሎ ንዘለኣለም ከይለምስ ኢደይ ፈሪሐ ብጣዕሚ ናይ ብሓቂ ምስ ረኣኽዎ ከምዚ ምግባር ስለ ዝሰኣንኩ ምጭባጥ ስኢነ መግቢ ክሕዝ ኣይከኣልኩን ገለ። ሕጂ ደሓን እዩ ጻዕዳ ኢደይ ቁሩብ ተክሲ ኣለኒ ግን ኖርማል ማለት ኣምላኽ ይመስገን። ድሕሪ ክልተ ሰሙን ሽዑ እንደገና ሰዓት 10 ከም ልሙድ ሃይለ መፂኡ ወስደኒ። ናብታ ቤት መግረፍቲ ወስደኒ። ሰለስቲኦም ይፀንሑኒ። ከም ኣለዎ በቃ እታ ኩርማጃ ኣላ፣ እቲ ሽጉጥ ኣሎ፣ ቴሮራይዝ ክትርዕድ ኣለካ ገለ። ሽዑ እንታይ እዩ ዝሓተኒ እታ ድራማ ዝሰርሕዋ ድራማ ርግፀኛ ሰሚዕካ ኣለኻ ብዝተፈላለየ ኣጋጣሚ እውን እታ ድራማ ዝሰርሕዋ ኩሎም እንታይ እያ ነይራ ከምዚ ምስ ሬድዮ ወጋሕታ ሲ ምትእስሳር ኣለዎ ሬድዮ ባና ዝብል እዩ። ሬድዮ ባና ሲ ሬድዮ ወጋሕታ ዝፅሕፉላ ነይሮም። ካብኡ ሓሊፎም እቲ መስሓቕ ድራሞም ሲ ሬድዮ ወጋሕታ ሲ ኣብ ሬድዮ ባና ኣብ ኣስመራ ኣብ ማእኸል ኣስመራ ትፍኖላ ገለ። ኢማጂን ምሻ ኣለካ ሬድዮ ባና ማለት ሲ ሄኖጋ ኣብ ትሕቲ ሰመረ ርእሶም እትመሓደር ሬድዮ እያ። ሰመረ ርእሶም ማለት ከ ብኻልእ ዘረባ እቲ መንግስቲ ማለት። ሕጂ ዋላ ክመፀልካ እውን ኣይክእል እዩ። ድሓር ከምዚ ብእኩብ ብሬድዮ ባና ስለ ንፍለጥ እምበር ካብ ዝተፈላለየ ዝመፀ እዩ። ሬድዮ ባና ኣባላት ኣለዉ፣ ናይ ሚኒስትሪ ዜና ኣለዉ፣ ከም በዓል ግርማይ ኣብርሃም፣ ከም በዓል ሃብተማርያም፣ ከም በዓል ይሳቆ፣ በዓል ሙሉብርሃን ሃብተ ገብርኤል። ንሕና ከዓ ኮንትሪቢተርስ ከዓ ኣለና፣ ብደገ ንፅሕፍ ክሳይ ከዓ ኣለና ማለት እዩ። እንታይ ዝሓተኒ ሽዑ ኪኖቲ ግጥምታት ኪኖቲ ገለምታት ኣብኣ ዝረሳዕኩልካ ባታ ግጥሚ ኣይሃብኩን ንሰብ ዝበልኩ ድሕሪት ምስ ከትከተኒ ጽሑፍ ገይሩ ኣምፂኡለይ ነለት ከዚ ኣብ ካይ ግጥሚ ሽዑ እንታይ ተረዲኒ ሪከርድ ይገብሩና ነይሮም እቶም ኣፅፋር ዝበልኩ ናይቲ ስርዓት ኣፅፋር ብግርና ንዕሎ ነበርና ንዛረቦ ነበርና ኣፍና ከፊትና ኣብ ኣስመራ ጎናታት ሪከርድ ይገብርዎ ነይሮም ማለት እዩ። ሽዑ ትራንስክራይብ ገይሮም ፅሒፎም ገለ እዮም ዘሕልፍዎ ነይሮም። እዛ ካልኣይቲ ምሸት ግን ከም ዝበልኳ እንታይ እዩ ዝብለኒ ሲምፕል በቃ ከምዚ ግርኛ ኮይኑ ገለ እዩ። በቃ ሬድዮ ወጋሕታ ጽሑፍላ ነይርኩም ኢኹም፣ ኣብ ዘሎ መሳርሕትኻ እሶም ተኣሚኖም እዮም፣ ዶኩመንታት ኣለና፣ ስለዚ ኣይተድክመና ገለ እዩ። ዘየሎ የለን የለን። That's why እውን ከምዚ ኮንፊደንስ ነይርና። That's why እውን ከምዚ ዝሰዓርናዮ ነቲ ኩነታት። ማሲ ነፃ እንተኮይንካ፣ ግርና ቅንዕና እንድሕር ኣለካ፣ ወላ ሓንቲ ዘይብልካ፣ ርእሰ ተኣማንነትካ ይዓቢ እዩ። ማንኻ ነብስኻ ትፈልጥ እያ። ሕጂ ዋላ ነዚ ዋንስ ዝኾነ ዶኩመንት ከም ዘይብልካ ዝፈልጥ እየ። ድሕሪ እቲ ቶርቸር ሄኖጋ ሕጂ ስለዚ በቃ ኩሉ ነገር እቲ ጫፍ ስለ ዝበጻሕናዮ፣ በቃ ከምዚ በቃ ኣንጻሮም ኢና ንጓዓዝ። በቃ ኣነ ሕጂ በቃ ኣንጻሩ እየ ዝመስል። መሓሪ ቴሌፎን ዶ ስኢልካ ኣይትድከም ገለ። ኣነ ነዞም ኣብ ዘለዉ ኣማራጭ ይፈልጦም እየ። ኣብ ከምኡ ሓሸውየ ኣይንኣቱን። ኪድ ነቶም ሓደ ምሸት ብፍላይ በቃ ብውልዕ ምስ ኣምጻለይ ኣብዛ ካልኣይቲ ምሸት ኪድ ንዓሊ ሕትቶ፣ ኣብ ዕጹው ማዕጾ እንድሕር ዝሓልፍ ኮይኑ ኣብ ሬድዮ ወጋሕታ ኪድ ነቶም ሓለፍታ፣ ነቶም ሚኒስትራት ሕተቶም ገለ እየ ዝብሎ ንመሓር ማለት። ስለዚ ኣነ ወላ ሓደ ብዛዕባ እዚ ትብሎ ዘላ ብዛዕባ ሬድዮ ወጋሕታ ገለ ምንታይ ዝፈልጦ የብለይን ገለ ምስ በልኮ ግደፍ ይብለኒ። ከእምነኒ ክሓባብለኒ ፈትን፣ ዶክመንት ተረኺብ ሽምካ ኣለዎ፣ ብዝለዎ ሓለፍትኻ ገለ መለ፣ ዘየሎ ግን የለን፣ ከምኡ እየ ዝብሎ። ማለት ዘየሎ የለን፣ ካበይ እሞ ከተምጽኣለይ ገለ ምስ በልኮ ይእዝዞም ነዞም ክልተ ከምቲ ናይ ቀደሙ እንታይ እዮም ዝገብሩ? ጸጋመይቲ እግረይ ናብ ከብደይ ይኣስርዋ፣ የማነይቲ እግረይ ካብቲ መሬት ገለ ሰንቲሜተር ንላዕሊ ሓፍ ከም ትብል እዮም ዝገብሩ። ሕጂ እንታይ እቲ ዕላማ? ንላዕሊ ሓፍ ከብል ኣይክእልን እየ፣ መሬት ከዓ ከድግጽ ኣይክእልን እየ። ዕላማ ኻኒ ከምዚ ጸቕጢ ክፍጠር ማለት እዩ። ብጣዕሚ ስትረስ ክፈጥረልካ እዩ እቲ ህሞት። ንላዕሊ ክትብል ኣይትኽእልን ኢኻ፣ ንታሕቲ ክትብል ኣይትኽእልን ኢኻ ማለት እዩ። ኣይ ንላዕሊ ኣይ ታሕቲ ማለት እዩ። እታ ሓንቲ ጸጋመይቲ እግረይ ከዓ ምስ ከብደይ ተኣሲራ ኣላ። ፌሮ ኣለኒ፣ እቲ ኖርማል ፌሮ። ኣብ ልዕሊኡ ንጡር እየ ዝዝክሮ ሰማያዊ ገመድ ሄሮ ንብሎ ገይሩ ይኣስረኒ። ከባቢ 4-5 ሜትሮ ፖሎፎን የብሉን እቲ ቤት መግረፍቲ፣ ንላዕሊ ሰቕሉኒ ማለት እዩ። ንላዕሊ ሰቕለኒ ገለ፣ ወላ ሓንቲ፣ በቃ ሓንቲ እያ ትሕቶ። እመን፣ ናይቲ እመን እያ በቃ። እዋ ዘየሎ እኮ የለን፣ በቃ ግደፍ ገለ ብለኒ፣ በቃ የለን። ቶርቸር ጀሚሩ፣ ማህረምቲ ገለምታት ከምኡ ኣብ ከምኡ ሽዑ ንላዕሊ ስለ ዝተሰሓብኩ በቲ ሄሮ ሄኖጋ፣ እቲ ፌሮ፣ እዚ ፌሮ ናይ ምዕራብ ዓለም ዝንሪኦ፣ ንላዕሊ ምስ ከደ ነዚ ይዘግሎ ማለት እዩ። ተዘጊሉ፣ ምስ ተዘግለ በቃ ደም ክሳይ ኮይኑ ገለ ቶርቸር ቀፂሉ። መጨረሻ እንታይ ዝብለኒ ክሕፅሮ፣ ከም ነዊሕ ግዜ ኣለኹ ነቲ ሰዓት ዝኸውን። እንታይ ዝብለኒ፣ መሓሪ ሽጉጥ ሒዙ መፂኡ ገለ ብትሕተይ፣ ኣነ ላዕሊ ከምዚ ቃዕሪር ንታሕቲ ከምዚ ዝሪኦ ብታሕቲ ኣሎ። ስማዕ ተመርዖ ገለ እዩ ዝብለኒ። እዚ ምሸት ናይ መጨረሻ ምሸት እዩ። እዛ ደቂ ናይ መጨረሻ ደቂቕካ እያ። ስለዚ በቃ እወ በል። ሓቂ ሓይሽ ኖጋ ኣብታ ቀዳመይቲ ምሸት ከም ዝበልኩኻ በቃ ሕርቃን ቁልጭ ኢልኒ ገለ ከይመውት ፈሪሐ እምበር ከምዚ ገለ ገለ ከይስራሕኩሲ ክመውት የብለይን እምበር ክቐትሉኒ እዮም ገለ ክሳብ ክብል ፍራ። ኣብዚ ምሸት እዚ ግን ሽጉጥ ገለ ክሳይ ምስ ገበረ ሓቂ ሓይሽ ስጋዊ ክሳይሲ ክስዕረኒ ደሊ ነቲ መንፈሳዊ ሓይሊ ማለት እዩ። ምክንያቱ ሌሎም መን ዶ ክሓቶም ጠረግ ኣቢልና ዓይስ ወላ ሓደ እዩ ዝሓቶ። ሽዑ እንታይ ዝመፀካ ነገር በቃ ክትብሎ ክትገብሮ ዝግባኣካ ነገራት ውሑድ ምስ ስድራኻ ብዙሕ ነገር ዝበሃል ኣሎ። ኣትሊስት ክሳብ ክንደይ ከም ተፍቅሮ ስድራኻ ክትነግሮም። ንኣሽቱ ኣሕዋትካ ድዮም ዓበይቲ ኣሕዋትካ ክሳብ ክንደይ ከም ትፈትዎም ክተፍቅሮ። ዝስራሕ ነገር እንድሕር ኣለካ እውን ከምዚ ኣሎ ዝስራሕ እሞ ለበዋ ብሓፂሩ። ትላቦ ከማን ሽዑ በቃ ከምዚ ናይ ብሓቂ ኣንታ በቃ ይትኩስ ኣብኮ እዛ ሽጉጥ ገለ ኢለ። ግን በቃ ሓንቲ ሓንቲ ምርጫ ነይራትኒ። ብዘይ ቃል ዓለም ኖጋ ሰብ ኮይንካ ክትፀሮ ይትኽእል ንሱ እግዚኣብሔር ትሕግዝ እምበር ነቲ ከምኡ ዓይነት እሞ ክትሰግሮ ይትኽእል። በቃ ጸሎት እየ ዝገብር ንውሽጠይ በቃ ምዝራብ ገዲፈዮ በቃ ምምላስ ኣብየ ይሓተኒ በቃ ምምላስ ኣቋሪፀዮ። እንታይ እየ ዝብሎ መጨረሻ እቲ ሓቂ ሓንቲ እያ ስኻ ምሳይ ዘላ ስለዚ ወላ ሓደ ዝፈልጥ የብሉ ሶ ኢለ ይሓትት። ጸሎት ንውሽጠይ ኣትየ በቃ ሽጉጥ ከም እናበለ ገለ መጨረሻ ያ ደኺሙ ተመሊሱ ጣውሉ ዲስካስ ገይሮም ሰለስቲኦም ኣውርድዎ ኢሎም ኣውሪዶም ደሓር በቃ ብኸምዚ ቀፂሉ ከባቢ 2 ዓመት ንቡር እቲ ቶርቸር፣ ዲሁማናይዝድ ኢኻ፣ ኣብታ 180 ኢኻ ትነብር፣ ስድራኻ ኣለኻ ዲኻ የለኻን ኣይፈልጡን እዮም፣ ሞትካ ዲኻ ብህይወት ኣለኻ ኣይፈልጡን እዮም። በቃ ሓንቲ ተንኮበት እያ ዘላትካ፣ ኣብ ኤኒታይም ዝኾነ ምፅእ ኢሉ ኣብ ዝኾነ ኣጋጣሚ ክተካ ክእል እዩ። ካብኡ ሓሊፉ እቶም ኣብኡ ዘለዉ ሓለውትኻ እስኻ ገበነኛ ኢኻ ኣብ ቅድሚኦም፣ ሃገር ዝሸጥካ ገለ ኢኻ። ከምኡ እዮም ዝብልዎ። እንታይ እዮም ገይሮም? ምስ ጨወዩና ንሬድዮ ባና፣ ነቲ ሬድዮ ባና ምስ ብረሽራሽ እዮም ዋርድያ ክሕልዎ ጀሚሮም። በቃ ዓቢ ድራማ ንምፍጣር። ዘየለ በቃ ምስ ያኢ ርክብ ነይርዎ። ኤኒወይ መጨረሻ በቃ ደሓን ክንመጽእ መታን ካብታ ማይ ስርዋ ክንወጽእ እታ ናተይ ማለት እዩ። 4 ዓመት ብከምዚ ሓሊፉ፣ ኣጋጣሚ ዓሊ ዓብዱ፣ የሕዝነኒ ናይ ሲሃም ጓሉ ብጣዕሚ። በቃ እንሻላ ሓንሳብ ሓንሳብ ሓጢኣት ወለድኻ ካባኻ ገለ ህፃን ቆልዓ ገለ ኣብ ከምዚ ብጣዕሚ በቃ ጨጎራኻ ልሕፀካ። እሱ ምስ ከደ ካብቲ ዓዲ ምስ ወፀ ከም ብሓድሽ መርመራ ግበረልና። ብለይቲ ዘይኮነ ግን ብቐትሪ። ግን እቲ ሕቶ ሓደ እዩ፣ እሱ እዩ እቲ ሕቶ፣ መልስና ከዓ ሓደ። በቃ መጨረሽኡ፣ 19 መጋቢት 4 ዓመት፣ በቃ ነፃ ኢኹም፣ ወላ ሓንቲ 4 ዓመት ኣብ ፀኒሕኩም ዝተገበረልኩም መርመራ ወላ ሓንቲ ከም ዘይገበርኩም ስለዝተረጋገፀ ነፃ ኢኹም ኢሉ ፊሊጶስ መፂኡ። 4 መዓልቲ ቀንዮም ናብኡ ገለ ናይ ቆልዓ ምሽ ኣለካ ንሆቴል ገለ እንዳሓረዱ ኣነ እኳ ጨልጮም ነይሮም ኣውፂኦምና። ሓፈሻ ሰለስተ እዮም ነይሮም፣ ሰለስተ ኣካላት እዮም ነይሮም ኣብቲ ናትና። ዓሊ ነይሩ ካብቲ መስራት ናይቲ ክሲ፣ ከምዚ ካውንተር ናይ ደገ ገለ ስለ ዝተባሃለ እቲ ሬድዮ ባና ከዓኒ ብዙሕ ካሳ ከዓ ነይሩ። ፊሊጶስ ከዓ ናይ ስርሒት ሓላፊ ስለ ዝነበረ እዚኦም ሰለስተ እዮም ኣለዉ። እቲ ወረቐት ኣትዩ ናብ ቤት ፅሕፈት ፕሬዚደንት ቻርሊ ነይሩ እቲ እዋን ፀዲቑ ተጨው። ስለዚ ከምዚ ነይሩ ሓፈሻዊ። እቲ ቶርቸር ግን ሕጂ ክሪኦ ከለኹ ገለ ምስ ናይ ሲርያ ገለ ብቐጥታ በቃ ንዓና ስለ ዝምልከት ልዕሊ እዚ ዘቐንዙ ገለ የለን። ንሕና እግዚኣብሔር ፈቒድዎ ወፂና ኣለና። ፅባሕ ንግሆ ግን ጎዳጉዲ ናይ ዓድና እንታይ ሒዙ ክፀንሕ እዩ? ሳይኮሎጂካሊ ክንዳለወሉ ኣለና ባህሊ።